ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልቲ መደብ መልሲ ኣብ መስመር? መደብና ንጅምር ኣለና። በቲ ልሙድ ቁጽርታት ቴሌፎን 12 24 74 ብምድዋል ኣብዚ ናይ ሎሚ መደብ ክትሳተፉ ትኽእሉ ኢኹም። ድሮ ናይ ተዓዘብቲ ቴሌፎን ኣለና። ሄሎ፣ መን ክብል? ሄሎ። ሰላም። ሄሎ፣ ሰላም፣ ስሌማን ዑስማን ዓበ። መርሓባ፣ መን ክብል? ፊዮሪ እየ ካብ ጊንዳዕ፣ ጓል ዓድኻ እየ። መርሓባ ፊዮሪ። ኣራይ። ከመይ ኣሎ እሞ ጊንዳዕ? ደሓን እዩ፣ ጽቡቕ። ኣለኩም ድዩ ዝናብ ወላ ሙቐት እዩ ዘሎ? ደሓን እዩ፣ ሃሩር ኣሎ። ንትማሊ ደሓን ነይሩ እምበር ደሓን ኢና። ጽቡቕ። እሞ ክንቅጽል በል እተን ሕቶታት። ኣራይ። ፊዮሪ፣ ኣብ ቀዳማይ ደረጃ ቁጽሪ ክንደይ ክገብረልኪ? ቁጽሪ 1። ቁጽሪ 1። ቀዳመይቲ ደዋሊት ኣብ ቁጽሪ 1 ትኣትዊ ኣለኺ። ሕራይ። ሕራይ፣ ንኸይድ በል ናብታ ሕቶ። ሕራይ። ኣብ ኣካላት ወዲ ሰብ HIV ዝርከበሉ ህዋሳት ማለት ክፍልታት ኣርባዕተ ጥቐሲ። ኣብ ኣካላት እንታይ? ኣብ ኣካላት ወዲ ሰብ HIV ዝርከበሉ ህዋሳት ማለት ክፍልታት ኣርባዕተ ጥቐሲ። ኣብ ስፐርሚ፣ ኣብ ጭዋዳታት፣ ጭዋዳታት። ደም፣ ኣብ ደም። ሓግዘና። ፈትኒ ጆ፣ ጽቡቕ ኣለኺ ደሓን። ኣብ ምሕጋዝ ኣይትኽእሊ፣ ሒዝክየን እኮ ኣለኺ። ኣብ ደም ኢልክኒ። እወ። ኣብ ናይ ዘርኢ ናይ ወዲ ተባዕታይ ኢልክኒ። እወ። ኣጆኺ። ኣብ ጽክታት። እስከ ካልእ? ሓግዘና ስሌማን በጃኻ፣ ዓድና ኢኻ። ኣበይ ክትፈልጥዮ እዚ ሓበሬታ? ኣነ ይፈልጦን እየ፣ ሕግዘኒ። እዚ ኩሉ ቅድም ትሓቶ ነበርኩም፣ ካብ ትጅምሩ ኩሉ ንምልሶ ኢና ምስ ጓለይ፣ ግን ሕጂ ቁሩብ ከቢዳ። ከቢዳ። ኣብ ዋህዮታት። እዋ። ኣጆ፣ ገለ ኸኣ እንዳፈተንኪ ኸኣ ትዛረብኒ ኢኺ ዘለኺ? እዋ፣ ዋህዮታት። በቃ እማ ሓግዘና፣ ሕጂ ቁሩብ ክንኣቱ። ክትኣትዉ ንኽትቅጽሊ ማለት እዩ። እወ፣ ክንሓልፍ ካብ 110 ነሕልፈና፣ ናይ ፈሮብያ ግበራ። ከምኣ ዝነውሪ ኣይጽብቕትን እያ፣ ከምኣ እዚ። ሕራይ። ኣብዚኣ ደው ኢልካ ብዓቕምኻ እያ ምኻድ ዘላ እምበር፣ ሕራይ። ሓዊ ሓፍተይ ንምልስ ኢና፣ ደሓን ሎሚ ቁሩብ ከቢዳትና እያ፣ ደሓን ኣጆኻ። ደሓን ኣብ ደም ኢልክኒ ኣለኺ፣ ኣብ ዘርኢ ወዲ ተባዕታይ ኢልክኒ ኣለኺ፣ ክልተ። እወ። ሳልሰይቲ እንታይ ኢልክኒ ነርኪ? ዋህዮታት። ዋህዮታት። ካልእ ምሽ ኣሎ ኣብ ኣደ ንኣብነት፣ ካብ ኣደ ናብ ዕሸል እንታይ ድዩ ዝሓልፍ? እወ፣ ብጡብ፣ ብጸባ። ከምዚ ሕጂ ምሕጋዝ ማለት እንዳምራሕካ እምበር መልሲ ንግር ምባልሲ ኣይግድን። ካልእ? ንሳ ቁሩብ በቃ። ዋይ፣ ተጨኒቕኪ እንዲኺ ደኣ እሞ። ከይትወፂ ዲኺ ፈሪህኪ ኣብ ሰለስተ? ኣጆኺ፣ ኣጆኺ። ሓንቲ ተሪፋትኪ ኣላ። ሰለስተ እኮ መሊስኪ ኣለኺ። ሰብ የለን ድዩ ምሳኺ? ጓልኪ የላ እንድያ ምሽ ትሕግዘኒ እያ ንፍትን ነርና ኢልኪ? ሓራይ እስኪ፣ ሓግዘና። ናራይ። ሓግዘና እንዲ ከምዚሕኪ፣ እታ ሓንታ መልሲ እሞ ንርኣያ። ሓራይ። ካብአን ክንደይ ከም ዝኸድኪ ክንርኢ ኢና፣ እታ መልሲ ንርኣያ ሕጂ። ኣብ ደም፣ እዋ። ኣብ ዘርኢ ወዲ ተባዕታይ ዝስከም ፈሳሲ፣ ኣብ ርሕሚ ጓል ኣንስተይቲ ዝርከብ ፈሳሲ፣ እዋ። ኣብ ጸባ ጡብ ኣደ፣ እዋ። ኣብ ምራቕ፣ ኣብ መገጣጠሚ ኣዕጽምቲ ዝርከብ ፈሳሲ። ጽክታት ከማን ኢለካ እኮ፣ እዋ። እዋ፣ ጽክታት ኣላ ድያ እሞ ኣብዚ ኣብ መገጣጠሚ ኣዕጽምቲ ዝርከብ ፈሳሲ? እዋ። ኣራይ በለ ደሓን ክንሓስበልኪ ኢና፣ ሰለስተ ስለ ዝመለስኪ። ሕራይ። 110። ሕራይ ስሌማነይ። ሓሲብናልኪ ኣለና ፊዮሪ። ሕራይ። ሰለስተ ስለ ዝመለስኪ። ከመይ ኢኺ ሕጂ እሞ? ኣብ ምጅማርኪ እንዲኺ ቀጥቀጥ ኢልኪ? ትቕጽሊ ዶ ዋላ በዛ 110 ተመሳጊንና ምውጻእ? ክንቅጽል ኢና፣ ክንቅጽል ኢና ደሓን። ኩሉ ንምልሶ ኢና ቅድሚ ሕጂ ምስ ጓለይ ተሓጋጊዝና። ሕጂ ኣላ ድያ ጓልኪ ምሳኺ? ወላ ኣላ ጓል 14 ዓመት እያ፣ ሸውዓይ ክፍሊ ተምሃሪት እያ። ንፍዕቲ እያ፣ ትምልሶ እቲ ኩሉ ሕቶታት? እወ፣ ኩሉ ትምልሶ እያ። እዚ ናይ ሎሚ መሳርያ ሓጊዛትኪ ዋላ ናትኪ እየን ጸኒሐን? ኩልና ንተሓጋገዝ፣ ወደኮይ ከዓ ጸኒሑ ኣጋጣሚ። ጽቡቕ። እሞ ፊዮሪ ክቕጽል እየ ኢልኪ፣ ኣብ ካልኣይ ደረጃ ንቐጽል። ሕራይ ስሌማን ሓወይ። ሕራይ ፊዮሪ ሓፍተይ። ኣብ ካልኣይ ደረጃ ቁጽሪ ክንደይ ክገብረልኪ? ቁጽሪ 1 ከማ። በቃ ሓደ ኢኺ ትፈትዊ? እወ፣ በቃ። በቃ? 7 ትብለካ ኣላ በል ጓለይ፣ ቁፅሪ 7። ኣትያ፣ ቁፅሪ 1 ኢልክኒ፣ እቲ ሕቶ ከዓኒ ድሮ ኣትያ ኣላ። ሕራይ። ሕጂ ቀላል እያ እዚኣ፣ ጓልክ ትምልሳ ትኸውን እያ እንተ ደኣ ንዓኺ በርቲዓትኪ። ሕራይ። ሰማያውን ጻዕዳን ኣፍላጋት ኒል፣ ብሉ ናይል ኤንድ ዋይት ናይል እዮም ዝበሃሉ በቲ እንግሊዝኛ ዝመሃሩ ቆልዑ መታን ጓል ክትሕግዘኪ። ሰማያውን ጻዕዳን ኣፍላጋት ኒል ካበየኖት ቀላያት ይምንጭዉ? ኣበይ ይራኸቡ? መወዳእታ ናበይ ይፈሱ? ሰማያውን ጻዕዳን ኣፍላጋት ኒል ካበየኖት ቀላያት ይምንጭዉ? ኣበይ ይራኸቡ? መወዳእታ ናበይ ይፈሱ? ካብ ህንድያዊ ውቅያኖስ? ኣይፋልክን። ኣትላንቲካዊ ውቅያኖስ? ኦይ፣ ውቅያኖሳት፣ ናብ ውቅያኖሳት እዮም ዝፈሱ እምበር ካብ ውቅያኖሳት ኣይኮኑን ዝብገሱ። ካብ ፈለግ ዛየር ናበይ? ናበይ? ኣነ ክነግረኪ? ሰማያውን ጻዕዳን ኣፍላጋት ኒል፣ እወ። ብሉ ናይል፣ ዋይት ናይል ዝበሃሉ ማለት እዩ። ወይ፣ እዚኣስ ከቢዳ። ከቢዳ? እወ፣ ከባድ እያ እዚኣ ደኣ። ጓልኪ የላ እንድያ? ኣላ እሞ ኣብያ ምፍታን ሕጂ እዚ ኩሉ ትምልስ ነይራ ኣግዲዓትና ሎሚ። ኣብዚ ኣግዲዓትኪ። 110 ከዓ ክትከስርያ እያ፣ ክትሕዝን ከዓ ፌሪ። ተደይ መሊስክያ። ደሓን፣ ደሓን፣ ጸገም የለን። ኩልና ግዜና ወላ ንፍሰል ምፍታንና ቅድሚ ሕጂ ኣማን 52 ኣቲና ነይርና። ቅድሚ ሰለስተ ቅነ ምስ ቴክኒክ ኣጋጢሙ ነይሩ። ሽዑ ኣቢልና ብሰንኪ ቴክኒክ እምበር ሰዓ ዕድል ጌርና ነይርና፣ 52 ፈቲና። ኣሃ፣ ደው ኢልኩም ሲ መስመር ኣብ ሪጋ እንከለኹም ሰዓት ኣኺላ። እወ፣ ገዲፎሞ ቴክኒክ ኣቋሪጹ ሽዑ ተባላሽዩ ቅድሚ ሰለስተ ቅነ ቅድሚ ውደ ዓመት። ጴጥሮስ ነይሩ ሽዑ። ኣይዋ። እሞ ንስኺ ዳርጋ ዓሚል ኢኺ፣ ፈቲንኪ እሞ ተዓዊትኪ ኸ ኣይትፈልጥን ኢኺ። ንከታተለኩም ኢና ኩሉ ግዜ ኢና ተዓዊትኪ ግን ዘይትፈልጢ ኸ እቲ ሕማቕ ነገር እሱ ኩሉ ፈቲንኪ። በቃ ደሓን፣ ደሓን፣ በቃ ስሌማን እሞ እታ መልሲ በሊ ንርኣያ ደሓን። እስኺ ትመሃርላ፣ ጓልኪ እውን ትመሃረላ። ነቶም ዝፈልጥዋ መዘኻኸሪት፣ ነቶም ዘይፈልጥዋ ከዓኒ፣ ትምህርቲ እያ ማለት እዩ። በቃ። ራእያ በል እታ መልሲ፣ ሰማያዊ ኒል ካብ ቀላይ ጣና ናይ ኢትዮጵያ እዩ ዝብገስ። እወ። ጻዕዳ ኒል ካብ ቀላይ ቪክቶርያ ይምንጩ። እወ። ኣብ ካርቱም ይራኸቡ። እወ። ብሱዳን ንግብፂ ሓሊፎም ድማ ናብ ማእከላይ ባሕሪ ይፈሱ። በቃ፣ በቃ፣ ሕራይ ስሌማን። ሒዝክያ ኣለኺ እዚኣ እንድሕር ሕጂ። ሕራይ፣ ሕራይ። ሕራይ ፊዮሪ። በቃ፣ የቐንየልና ስሌማን ሓወይ። ገንዘብኪ። እሺ፣ ቻው። ሕራይ፣ ቀዳመይቲ ደዋሊት ፊዮሪ ኣብ ካልኣይ ደረጃ ወፂኣ ኣላ። ካልእ ቴሌፎን ኣለና። ሄሎ፣ መርሓባ፣ መልሲ ኣብ መስመር። ሄሎ። ሄሎ። መርሓባ፣ ናብ መልሲ መስመር ኣቲኺ ኣለኺ፣ መን ክብል? ሶልያና ተስፋ ጊዮርጊስ። መን? ሶልያና? ተስፋ ጊዮርጊስ። ሶልያና ተስፋ ጊዮርጊስ። ካበይ ትድውሊ ኣለኺ? ካብ ዳዕሮ ጳውሎስ። ካብ ዳዕሮ ጳውሎስ፣ ሕራይ። ዳዕሮ ኣሎ ዶ ኣብዚ ዳዕሮ ጳውሎስ ዋላ ብሽሙ እዮም ዳዕሮ ጳውሎስ ኢሎሞ? ኣሎ ዶ ዳዕሮታት ኣብኡ? እወ፣ ይህሉ እዩ። ይህሉ እዩ። ከባቢኹም ከሎ እሞ ንገርና እባ እንተልዩ ደኣ። መሊኡ መዓት ዳዕሮ እዩ ዘሎ። መዓት ዳዕሮ እዩ ዘሎ። ጽቡቕ፣ ሕራይ በሊ። ንኺድ በሊ። ቁጽሪ 1 ኣብ ቀዳማይ ደረጃ ሕቶታት፣ ቁጽሪ 1 ተሓቲታ ኣላ። ካብ 2 ክሳብ 9 ግን ኣለኪ። ቁጽሪ 7 ግበረኒ። ቁጽሪ 7። ተምሃሪት ዲኺ? እወ፣ ተምሃሪት እየ። ኣበየናይ ደረጃ ማለት እዩ? ኣብ ካልኣይ ደረጃ 10ይ ክፍሊ። 10ይ ክፍሊ። በቃ ትምልስያ ኢኺ እዚኣ ደኣ። ልክዕ ምሳኺ ትኸይድ እያ። ተማሂርክያ ኣለኺ። ንኺድ፣ ንኺድ ናብቲ ሕቶ። ንደምና ቀይሕ ሕብሪ ዝህቦ ትሕዝቶ እንታይ ይበሃል? ቀላል እያ። ንደምና ቀይሕ ሕብሪ ዝህቦ ትሕዝቶ እንታይ ይበሃል? ሂሞግሎቢን። ቅኑዕ መልሲ። 110 ሂሞግሎቢን። ከም ትምልስያስ ነጊረኪ እየ፣ እዚኣ ቀላል ሕቶ እያ ነይራ፣ ሶልያና። ራይ ሶልያና፣ ከመይ ኢኺ? 110 ኣውሒስኪ ኣለኺ። ትቕጽሊ ዲኺ ወይስ ኣኽለኪ? ክቕጽል እየ። ሓራይ፣ ንቐጽል። ኣብዛ ካልኣይ ደረጃ ተተጋጊኺ፣ እታ 110 ከምዛ ናይ ፊዮሪ ከይትኾኒ ከይትስሕትያ። ደሓን። ደሓን ንኺድ። ሓራይ፣ ኣብ ካልኣይ ደረጃ ሕቶታት ቁጽሪ ክንደይ ክገብረልኪ? ቁጽሪ 3 ግበረኒ። 7 ከኣ ትብለኪ ጸኒሓ፣ በቲ ሓንቲ ሕሽኽሽኽ ኢላትኪ መስለኒ። ናትኪ ውሳነ ድያ? እታ 3 ናትኪ ውሳነ ድያ? እወ፣ ናተይ እያ። እዛ ሕቶ ልክዕ ምስ ናይ ደሓን ንኺዳ ጥራይ፣ ምስ ረኣኽያ ምዝራብ ሓይሽ ንኺድ። ኦኬ። ኣብ ሰብነትና ዝርከቡ ሰራውር ደም ኣብ ሓደ መስመር እንተዝስርዑ ቁመቶም ክንደይ ምኾነ ኢልኪ ትግምቲ? ሀ 160,000 ኪሎ ሜትር፣ ለ 160 ሜትር፣ ሐ 1600 ኪሎ ሜትር፣ መ 76 ሜትር። ምርጫ ሕጂ ህድእ ኢልኪ መልሲ ሓሲብኪ። ኣብ ሰብነትና ዝርከብ ሰራውር ደም ኣብ ሓደ መስመር ተዝዝርግሑ፣ ናብ ሓደ መስመር ትኽ ኢሎም ተዝዝርግሑ ሲ ክንደይ ኪሎ ሜትር ኢልኪ ትግምቲ? ብግምት ደሓን ኣጆኺ። ምርጫ ዝሕግዝ ኣሎ ድዩ ሰብ? እወ፣ ሕግዝኒ ኣሎ። እሞ ምርጫ ጥንቅቕ ኢልካ እያ ትምለስ፣ ምኽንያቱ ሓንቲ እያ ትዓድል፣ ትዓድልሲ ሓንቲ እያ። ኣየ። ሕጂ ኣብ ምንታይ ኣብ ግምት እትዩ መስለኪ? እቲኦም ገሊኦም ሰራውር ደም ኣመና ደቀቕቲ ኮይኖም ብዓይኒ ዘይረኣዩ እዮም። ኣመና እዮም። ሕጂ ንውሓት እውን ክህልዎ ይኽእል እዩ። ማለት ሲ ብሜትር ድዩ ብኪሎ ሜትር ግን ንውሓት ኣለዎ፣ ንውሕ ኢሉ እዩ። ኣንፊተልኪ ኣለኹ። ሕጂ ውሳነና ባኺ እያ። ሶልያና? መ። መ? 76 ሜትር? ኣይኮነን። ንውሕ ኢሉ እዩ ክብለኪ ጸኒሐ፣ ብግምት ቁሩብ ክተእትውያ ነይርኪ። ንውሕ ኢሉ እዩ ክብለኪ ከለኹ ሲ ብኪሎ ሜትር ኢኺ ክትሓስቢ ነይርኪ። ንስኺ ግን ብሜትር ኢኺ ዓቂንክዮ። ብጣዕሚ እዩ ዝገርም። ኣነ እውን እታ ሕቶ ምስ ረኣኽዋ ብዛዕባ እውን ቁሩብ ኣንቢበ ነይረ። ኣብታ መልሲ ንኺድ። 160,000 ኪሎ ሜትር እዩ፣ ከባቢ 100,000 ማይል ኣቢሉ እዩ ዝዝርጋሕ ማለት እዩ። ስለዚ እስኺ ግን ኣውሒድክያ 76 ሜትር ጥራይ ጌርክዮ፣ ከምኡ ሓሲብክዮ። ብጣዕሚ እዩ ዝገርም ናይ ተፈጥሮ ነገር። ብዝኾነ እታ ቅንዕቲ መልሲ እዚኣ 160,000 እያ። ሶልያና፣ ንስኺ እውን መፂኺ ኣለኻ ውድድር። ኣቐዲመ እውን ነጊረኪ ነይረ፣ ኣብታ ካልኣይ መድረኽ ከይትኣትዊ፣ ግን ኣቲኽያ፣ ዜሮ ካርድ ኮንኪ ኣለኺ። ኣብ ቀጻሊ ደው ኢልኪ ክትዕወቲ ተስፋ ንገብር። የቐንየልና ሶልያና። ካልእ ቴሌፎን ኣለና። ሄሎ፣ መርሓባ፣ መልሲ ኣብ መስመር። ሄሎ። መን ክብል? ሄሎ። መን ክብል? ሰማዕካ ኣለኹ። ሰማዕካ ኣለኹ። መን ክብል? ሲራክ፣ ሲራክ። ሲራክ ካበይ? ካብ ሰላዕ ዳዕሮ። ሰላዕ ዳዕሮ። ሎሚ ዳ እንታይ ከባቢ ኣስመራ ጥራይ ኢኹም ትኣትዉ ዘለኹም? ሰላዕ ዳዕሮ፣ ዳዕሮ ጳውሎስ ገለ እዩ ዘሎ። እወ። እንዳ ዳዕሮ እዮም ኩሎም። ንስኹም ከ ነቲ ትሰልዕዎ ዲኹም ኮንኩም ነቲ ሰላዕ ዳዕሮ ተባሂሉ? እንታይ ኮን ተባሂላ ትኸውን? ትፈልጣ ዲኻ ዋላ? ሰላዕ ዳዕሮ ካብ ዝቐረበ እዩ፣ ኣስመራ እዩ፣ ዞባ ማእከል እኳ እዩ። ፈሊጠ ኣለኹ። ዳዕሮ ጳውሎስ ርሑቕ ድዩ? ኣብኡ እንድዩ? እወ፣ ጥቑ እዩ፣ ጥቑ እዩ። ጥቑ እዩ እሞ ኩሎም እንዳ ዳዕሮታት እዮም። ብዝኾነ ሓራይ ሲራክ ንኸይድ ናብ ሕቶ፣ ኣብ ቀዳማይ ደረጃ ሕቶታት። ሓራይ። ሓደን ሸውዓተን ከይደን ኣለዋ። ትሽዓተ። ቁፅሪ 9 ክገብረልካ እየ። ተምሃራይ ዲኻ? እወ፣ ዳርጋ ተምሃራይ። ዳርጋ ኣለዎ ድዩ ተምሃራይ ከዳ? እወ። ከመይ? ትምህርቲ ሳይወዳእኹዎን ማለት እየ። ኣይወዳእካዮን እምበር ዳርጋ ተምሃራይ ኢኻ ዘለኻ። እወ። ኣራይ። ኣብ ገዛ ከመይ ከልቢ ኣለኩም ዶ? ከልቢ ዶ? ኣለውና። ብዙሓት እዮም ከማን? ከምኡ ብዙሓት ዘይኮኑስ፣ ሓደ ምዉት፣ ሓደ ምዉት፣ ሓደ ምዉት። ይሞቱና ምሽ ነምፅእ ኢና ማለት እየ። ኣቕረበካ ኣይኮኑና እዮም ኣብ ገዛ ወደይ። ከልቢ ትፈቱ ዶ? ብጣዕሚ። ተኽትብ ዶ? የኽትቦም እየ። ኣይተኽትቦን ኢኻ? ከምዚ ነይሮም ነይሮም ይመፁና፣ መቸም ኣብ ቦታስ ኣይመፁና እምበር ኣብ ዓመት ገለ ሓንሳእሲ ነኽትቦም ኢና። ነርና ነርና ማለት። ጌጋ ከማ ደኣ እሞ ነርና ነርና ዘይኮነት ብስሩዕ እንድዮም ክኽተቡ ዘለዎም። ኣብቲ ቦትኦም ድዮም ክኽተቡ ወላስ ኣብቲ ቦታና ክመፁና ነይርዎም ማለት እዩ? ዋ፣ ትወስዶ እስኻ ደይ ኣብ ዓመት ሓንሳእ እታ ክታበት ትግበር፣ ኣብዛ ቪላጆ እዮም ዝኸዱ ናይ ኣብ ከባቢ ኣስመራ ዘለዉ። እወ፣ እወ። እታ ኣላቶ ዶ እታ ምልክት ናይ ዝተኸትበላ? ኣይክተብናን ኣለና። ነበሎ ክትብዎ ኢኹም እሞኒ ምስ ከልብኹም ትተኣሳሰር ሕቶ ክነቕርበልካ ኢና። ሓደ። ንኸይድ ናብቲ ሕቶ። ኣሎ ድዩ ተኸልቢ ጥቓኻ? ኣሎ። ከልቢ ኣብ ሓደ መሓውሩ ክንደይ ኣጻብዕቲ ኣለዎ? ናብቲ ከልቢ ክትከይድ ኢኻ። ክትቆፅረን ተን መሓውር። መሓውሩ? ከልቢ ኣብ ሓደ መሓውሩ ክንደይ ኣጻብዕቲ ኣለዎ? ሽዱሽተ። ጥቓኻ ኣሎ ድዩ እቲ ከልቢ? ሓንቲ ናይ መወዳእታ ዕድል ክበካ እየ። ቀላል ሕቶ እያ እዚኣ። እዋይ። እሞ ኸዓ ጥቓይ ኣሎ ትብለኒ ኣለኻ እቲ ከልቢ። ኣጻብዕቲ ኣለዎ ማለት እቲ ናይ እግሩ ጻብዕቲ ኣለዎ ማለት። እዎ፣ ኣብ ሓደ መሓውሩ ሲ ክንደይ ኣጻብዕቲ ኣለዎ? ኣጻብዕቲ ከለዎ ድዩ? ሓሙሽተ። ኣሎ ድዩ ጥቓኻ እቲ ከልቢ? ናይ ኣሎ። መወዳእታ ዕድል ኢለካ እየ፣ ሓሙሽተ ኢልካኒ። ቁሩብ ርሒቑ ኣሎ እሞ ክኸዶ። ክትከዶ ዶ? ንዓ ርእየኒ መሓውርካ ክንደይ እየን ክትብሎ? እዋይ። ኣጻብዕቲ ዳ የብሉ ዝብል ኣነ ዳ። እንታይ ትብል ኣለኻ? ካበይ ኣምፂኻ ዳ ክትነግረኒ ጸኒሕካ ሽዱሽተ ሸውዓተ እናበልካ? እዋ፣ እንድዒ ከይዱ ይርእየለይ ኣሎ ሓደ ቆልዓ ድሓን። ኣሃ፣ እሱሩኒ ንፈቕደሉ ኣለና። ከላ፣ ከላ፣ ከልቦም ምሳኹም ከሎ እዚኣ ክንደይ መሓውር ኣለዎ ክንደይ ኣጻብዕቲ ኣለዎ ይትፈልጡን? እዋይ፣ ኣይረኣናዮን ማለት ከም ከልቢ መጠን እንታይ ክንገብር መፈትሽና ኢና ኢልካ ኢኻ። ዋ፣ ንምንታይ ዲኻ ሒዝካዮ ዘለኻ ኣብ ገዛ? እ? ኣብ ገዛ ንምንታይ ድዩ ከልቢ ሰብ ምስኡ ዝገብሮ ብለካ? ንምንታይ ዲኹም ሒዝኩሞ ዘለኹም ከልቢ? እሱር ኣሲርናዮ ጥራሕ ገዛ ሕልወልና እምበር። በቃ። እሞ፣ ወዲእካ ዲኻ? ጽናሕ ፍትን ኣለኹ እምበር። እሞ ናይ መወዳእታ ዕድል ኢለካ ኣለኹ። ሓንቲ ክትበኒ? እንታይ ደኣ ክገብረካ እሞ? ሓንቲ ናይ መወዳእታ ዕድል። ኣረ፣ ጽናሕ ትሓስብ። ወይለይ፣ ናብኡ ኣብ ምሽቲ ሰብ ልኢኽካ? ኣርባዕተ፣ ኣርባዕተ። ቆጺርኩም ምን? ኣብ ኣርባዕተ በቃ ዓሊና ኣለና፣ በቃ ቆጺርና ኢና ኣለና። እቲ ከልብና ኣርባዕተ ማክሰን ኣለዎ። እቶም ቁጽሪ ደኣ እሞ ሕጂ ሰለስተ ቁጽሪ እንዲኻ ሂብካኒ? እዋ። ሓንሳብ ሓሙሽተ ኢልካ፣ መሊስካ ሽዱሽተ ኢልካ፣ ሕጂ ኸ ኣርባዕተ? እዋ። እንታይ ንግበር? ኣብ ወስን። ኣርባዕተ ውላ። እ? ሓሙሽተ፣ ሓሙሽተ፣ ኣብ ሓሙሽተ። ብሓሙሽተ? እዋ። ሓሙሽተ። በቃ ብሓሙሽተ ክሕዘልኩም? ኣረ ሕዘልና እንታይ ደኣ ምሕትና። ንኺድ በል ናብታ መልሲ። ሓሙሽተ ኣይኮነትን። ኣርባዕተ እየን። ኣርባዕተ፣ ኣርባዕተ። እሞ እንታይ ይበሃል እኮ እዩ ኮይኑ፣ ስቕ ኢልካ፣ ርግጽ ኣቢልካ ስደይ ሓዝካ። ሓሙሽተ ኢልካ፣ ኣርባዕተ ኢልካ። ወይ ነርና ኢና ሞት ኣርባዕተ። ዋ፣ እሞ ምጽዋዕ እኮ ጥራይ ኣይኮነን፣ ሽዱሽተ ጸዊዕካያ እንዲኻ ኣብ ምጽዋዕ ደኣ እሞ። ደሓን በታ ኣርባዕተ ሕዘልና እንታይ ደኣ እሞ፣ ካብ ሰለስተ እየን ቅድሚት እየን። ከልብኻ ምሳኻ ኣብ ገዛ ኮፍ ኢሉ ሲ፣ ኣታ ኣሲራ ክታኸንካ፣ ኣታ ሓራይ በል፣ ክንሕዘልካ ኢና ደኣ። ኣርባዕተ ቅድሚት እያ ጸኒሕና፣ ኣርባዕተ እውን ኮይነካ ጸኒሐ። ሓራይ፣ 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 ክንሕዘልካ ኢና። ኣርባዕተ ኢልካ እንዲኻ፣ ግን ኮለል ኢልካ ኢኻ ረኺብካያ እምበር፣ ከም ጊፍት እያ እዚኣ ደሓን። ትቕጽል ዲኻ ሕጂ ዋላ ኣኽለካ? ክቕጽል እየ ደሓን፣ ክቕጽል እየ። ካብ ክሳይ እንዲኻ ጌርካና ክቕጽል እየ ደሓን፣ እንታይ ደኣ። እዚኣ መቑሽሽ ስለ ዝሃብኩኻ ምሽ? እ? እዚኣ መቑሽሽ ስለ ተዋሃብካያ ክትቅጽል ኢኻ። ክቕጽል እየ፣ ምኽንያቱ እንታይ ደኣ ክገብር? ኣራይ። ኖ፣ ኖ፣ ተገዲድካ ኣይኮንካን ኣጆኻ፣ ብናትካ ውሳነ እዩ። እንታይ ደኣ ክገብር ኣይትበለኒ። ኣራይ፣ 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 ሰሌማን። እሞ እንታይ ኢኻ? ቀጺለ። ቀጺልካ። ንኺድ ናብ ካልኣይ ደረጃ ሕቶ። ወይ ድማ ኣኽለኒ ዶ? ኣቲኻያ እንዲኻ፣ ምሽ ክቕጽል እየ ኢልካ? ቀጽል ዋ። ስሌማን። እ። ይኣኽለኒ ደሓን ክጥዕመኒ እየ። ኣይተሓደሰ እንድያ፣ ሞባይል ኣይተሓደሰት እንድያ። መሐደሲ ጥራይ ደሊኻ እዛ 110? ስሌማን። ኣቤት። ንፈለማ ግዜ እንድያ ካብ ሰላዕ ዳዕሮ ፈቲነ፣ ብቐዳማይ ካብ ዳዕሮ ጳውሎስ ከለኹ፣ ዳዕሮ ጳውሎስ ተጋግየ ነይረ። እዋ። ሕጂ ናይ ሰላዕ ዳዕሮ ክጥዕማ ስለ ደልየ ዘለኹ፣ ገዲፈያ ኣለኹ። ደሓን ኣኽለኒ እዩ፣ ሳቲ ደሓን። ኣራይ በል ሲራክ፣ መቸም፣ ክኢላ ኢኻ በቃ። በትን በትን ኢልካ ወሲድካያ እታ 110 እምበር ክትቅጽል ይግባእ ነይሩ። ኣራይ፣ ኣራይ ሲራክ፣ ገንዘብካ ኣራይ። እሺ፣ ቻው። ኣራይ። ካልእ ቴሌፎን ኣለና። ሄሎ፣ መርሓባ፣ ምልሲ ኣብ መስመር። ሰላም፣ ከመይ ውዒልና? ጽቡቅ፣ ከመይ ትውዕል? መን ክብል? ጽቡቅ፣ ፍረዝጊ። ካበይ? ካብ ማእከል ከተማ። ፍረዝጊ ማእከል ከተማ፣ ሓራይ። ንኺድ እሞ ናብ ቀዳማይ ደረጃ ሕቶታት። ኣረ። 2፣ 3፣ 4፣ 5፣ 6 ኣለካ፣ 8፣ 10 ኸዓ። ኦኬ፣ ሸውዓተ ኣላ ምሽ? ሸውዓተ ኸይዳ ተወሲዳ እያ። ኦኬ፣ ሽዱሽተ በል። ሽዱሽተ። ማእከል ከተማ ኣበየናይ ከባቢ ኢኻ? በዛ ዓንበርበብ፣ ዓንበርበብ ሸር ካምፓኒ። ኦኬ፣ ጥቓ ዓንበርበብ ሸር ካምፓኒ። ራይ እሞ፣ እንታይ ኢኻ ሰራሕተኛ? መምህር እየ። መምህር? ኣዎ። ኣበይ ትምህር? እንታይ ደረጃ? ካልኣይ ደረጃ። በቃ እዚኣ ደኣ እሞ መምህር ሲ ክትምልስዋ ኢኹም። መምህር ፍረዝጊ፣ እንታይ ደኣ እሞ፣ እቲ ኣነሲ ትገርመኒ እኮ እያ፣ መብዛሕትኦም ክትድውሉ ከለኹም ሲ፣ እታ መምህር ሲ ኣይትብሏን ማለት፣ ጽቡቕ ማዕረግ እኮ እዩ መምህር። መምህር ፍረዝጊ ክትበሃል ከለኻ ሲ ኣለዎ ክብሪ ኣለዎ ናይ ብሓቂ መምህር። እሞ ንኺድ በል፣ መምህር ፍረዝጊ። እሺ። ሓደ ሰብ እዋ። ፎብያ ኣለዎ እንተተባሂሉ እንታይ ማለት እዩ? ፎብያ? እዋ፣ ፎብያ። ኦኬ፣ ፍርሒ ማለት እዩ ፎብያ ደኣ። እዋ። ፍርሒ ኣለዎ ማለት እዩ። ዘይርዱእ ፍርሒ ወይ ጽልኣት ናይ ሓደ ነገር ኣለዎ ማለት እዩ። እዋ። ንኣብነት ፎብያ ናይ ምንታይ ኣለካ መምህር? ናይ ተመን። እዚ ደኣ እሞ ቀንዲ እንድዩ። ድሙ ዘይፈትዉ ኣለዉ፣ ነፋሪት እዋ። ምድያብ ዘይፈትዉ ኣለዉ፣ ከምዚ ሸታሕታሕ ነገር ዘይፈትዉ፣ እቲ ፎብያስ ብዙሕ እዩ ብጣዕሚ። እዋ፣ ብጣዕሚ። ናይ ስለዚ መኪና መምህር ፍረዝጊ ቁኑዕ መልሲ ረኺብካ ኣለኻ፣ 110። ኣውሒስና ኣለና ዶ? እዋ፣ 110። መምህር፣ ሓራይ። ትቕጽል ዲኻ? እዋ፣ ንቐጽል ግድን። ናብ ካልኣይ ደረጃ፣ ሓራይ። ኣብ ካልኣይ ደረጃ ቁጽሪ ክንደይ ክገብረልካ? ሓደን ሰለስተን ከይደና ኣለዋ። ኦኬ። እስከ ድሓን ቁጽሪ ሽዱሽተ ትኾን፣ መባልዕትና ትኾን። መባልዕትና ግበራ እስከ ቁጽሪ ሽዱሽተ ፈቲኻያ ኣለኻ። ፖለቲካ ከመይ ኢኻ? ድሓን ዲኻ? ደሓይና ዜና ንርኢ ኢና ንፍትን። ትፍትን። ኣዎ። እዚኣ ክትምልሳ ከም ምዃንካስ፣ ሹር እያ? የረጋግጽ። እዋ፣ ሹር እየ። እሞ ከለኻ ሃበኒ። በቃ፣ ክበቃ እየ ቁም ነገር። ከምዚ ዝርእየካ ክትምልሳ ኢኻ እዚኣ። ግበረልና ጽቡቕ። ንኸይድ በል ናብታ ሕቶ። ሓራይ። ምዕራባውያን ሃገራት ካብ ዘይምእምኦም ፖሊሲታት መንግስቲ ኤርትራ ሓደ ጥቀስ። ጽቡቕ ገይረ ዶ ክደግመልካ እታ ሕቶ? ነብስኻ ባዕልኻ ምኻል ማለት ተጸባይ ረድኤት ደይ ምዃን። እዋ፣ እዚኣ እታ ቀዳመይቲ እያ። ርእሰ ምርኮሳ ማለትካ እዩ። ርእሰ ምርኮሳ፣ ወይ ከዓ እዋ። ርእስኻ ምኽኣል ማለት እዩ። ሓራይ? ወስኸኒ በል። ኦኬ፣ ክውስኸካ። ናይ ደይ ምትእትታው፣ ደይ መንግስታውያን ትካላት ምሽ ኣለዋ። ብሽም ረድኤት ድዩ፣ ብሽም ሓገዝ፣ ብሽም ገለ ናቱ ምትእትታው፣ ጣልቃ ምትእትታው ኣብቲ ፖለቲካ ወስታይ። ከምዚ ዘይሻራዊ ምዃን። ምንጻግ ግዳማዊ ምትእትታው ንበሎ። እቲ ግዳማዊ ምትእትታው ሲ እወ፣ ምትእትታው ፖሊሲ ናይ ግዳማዊ መንግስቲ ኤርትራ፣ እወ። ኤን ጂ ኦስ ዝበሃላ። እወ። ምስ ኤን ጂ ኦስ ገለ ዘይኮነ ሲ ምንጻግ ግዳማዊ ምትእትታው፣ ከምዚ ኣብ ጉዳይካ ሲ ከምዚ ግበር፣ እዚኣ ከምዚኣ ክትከውን ኣለዋ ዝበሃል እዩ ልክዕ፣ ማለት እዩ። እወ፣ እወ፣ እወ። ሳልሰይቲ እኳ ኣላታ እንድያ። ኦኬ፣ ክውስኸካ? እወ። ንሳ እታ ሓሲበ ጸናሕኩስ፣ እታ ሓራ እወ፣ ፖለቲካዊ እሳ መስመር ሓንቲ ምኽታል። እንታይ ነን መስለካ? እታ ሓንቲ ጥቀስ ስለ ዝበልኩኻ፣ እታ መልሲ እኮ መሊስካ እያ። ዛትስ ዋይ ኣነ ብኸምኡ ርግጸኛ እየ ክልተን 20ን ከም ትወስዳ ዝበልኩኻ። እሺ፣ ኦኬ። ሓደ ርእሰ ምርኮሳ ወይ ርእስኻ ምኽኣል እዩ። ነብስኻ ምኽኣል። ኣብታ መልሲ ክንሪኣ ኢና፣ እታ መልሲ እውን ስለ ዘላ። ካልኣይ፣ ነጻ ፖለቲካዊ መስመር እያ። እወ። እዚኣ ኸዓ እታ ወሳኒት ነገር እያ። ሳልሰይቲ፣ ምንጻግ ግዳማዊ ምትእትታው። እሺ። ምዕራባውያን ሃገራት ኣብ ዘይምእምኦም ፖሊሲታት መንግስቲ ኤርትራ እዚ እዩ ማለት እዩ። ሓደ ርእስና ንኽእል ኢና፣ ነጻ ናይ ፖለቲካ መስመር ክህልወና ንብል፣ ካልእ ከኣ እቲ ምንጻግ ግዳማዊ ምትእትታው። እወ፣ ልክዕ። ልክዕ። ቅኑዕ መልሲ ረኺብካ ኣለኻ መምህር፣ የቐንየለይ። ፍረዝጊ። 3:30 በጺሕካ ኣለኻ፣ ከመይ ኢኻ? እወ፣ ኣብታ ሳልሰይቲ ክስታይ ዳ ከይንሸክዕ እምበር ንኺድ ምበልኩ ወላ እንዳ። ውሳነ ናባኻ እያ ሕጂ። እወ፣ ኣትሊስት 110 ሲ ከውሕስ እየ ወላ ይመልሳ። እወ፣ ስለዚ ደሓን እያ፣ 110 ተውሒስካ እተዋ እዛ ሳልሰይቲ እታ ትብለካ ኢላ። እወ፣ በቃ ንኺድ። ንኺድ። እወ። ጎቲተ ዶ ወሲደካ ወላ ኖ፣ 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 ኖ። ክስታይ እንድዩ። ብናትካ ድሌት እዩ? እወ፣ ብዓብዪ እኮ እቲ ጸወታ እቲ ፋን ኢኻ ተብል፣ ኣብቲ ብጣዕሚ ምዕዋት ደይ ምዕዋት ኣይኮነን። ብሓቂ፣ ብሓቂ፣ እሳ ቅኑዕ ዘረባ። ኣብ ሳልሳይ ደረጃ ኸዓ ዝበጽሐ የለን ብዘይካኻ። ሕጂ እዩ ቀዳማይ ንስኻ ኦኬ። ጽቡቕ ነገሩ ኸዓ ኣብዛ ናይ ሎሚ መደብና ሳልሳይ ደረጃ ጽቡቕ። መምህር ፍረዝጊ ኢኻ በጺሕካ ዘለኻ። ጽቡቕ፣ ፍልም ኣሎ ማነ። እወ፣ ፈሊምካ ኣለኻ። እሞ ሳልሳይ ደረጃ በጺሕካ ኣለኻ። ካብ ቁጽሪ 1 ክሳብ ቁጽሪ 10 ቁጽሪ ነጻ 1 እያ። ደቐለለት እሳ ትኸውን። ሜቢ እስከ ቁጽሪ 1። ደቐለለት ዶ ትኸውን? ትኸውን እያ፣ ኩሉ ሻዕ። ከምኡ ኢኹም ትብሉ እንደ? እወ፣ ንብል ኢና። ኣራይ በል። እሞ ታሪኽ ህዝቢ ኤርትራ፣ ታሪኽ ብረታዊ ቃልሲ ከመይ ኣፍልጦ ኣለካ? ደሓን እዩ። ዝምስጠካ እንታይ ኣሎ ካብ ታሪኽ ናይ ብረታዊ ቃልሲ ንኣብነት? ዘሐብነካ ከም ኤርትራዊ ሲ ትኾርዓሉ? ያ ኮማንዶ ኣሎ፣ ብውሱን ዓቕሚ፣ ብድሩት ዓቕሚ ዓቢ ስርሒ ዝተገብረ። እወ። ብዓብዩ እውን እቲ ፈንቅል ኣሎ። እቲ ኣብኡ ዝተጠቕምሉ ታክቲክ፣ ስልቲ። እወ። ብዙሕ ነገራት እዩ ክትጠቅስ ተኽኢልካስ። ጽቡቕ። በል እዚኣ እውን፣ በዚ ዝሃብካና ሓበሬታ ክትምልሳ ምዃንካስ ኣቐዲመ ክባርኸልካ እየ፣ እተን 6:60 መብሩክ ክብለካ እየ። ብሓቂ? ተስፋ እንዳሃብኩ እትወካ ኣለኹ፣ ይኾነልካ ኣለኻ። እወ፣ ኩነለይ እስከ፣ ጽቡቅ። ጋሽ ዓርኪ፣ እወ። ኣራይ፣ ንኸይድ በል። እሺ። ቁፅሪ 7 እንዲኻ ኢልካና? ቁፅሪ 1 እምበር። ቁፅሪ 1፣ ቁፅሪ 1፣ ሳልሳይ ደረጃ ቁፅሪ 1 ኢኻ ኢልካና። እወ። ኦኬ፣ ጽቡቅ። ቁፅሪ 1። እወ። ሶቪየታውያን ኣማኸርቲ ዝተማረኹሉ መጥቃዕቲ ህዝባዊ ግንባር ጥቀስ። ኦኬ። ምድምሳስ ናደው እዚ ዶ ኾን? ቅኑዕ መልሲ። ልክዕ ዋ። ረኺብካያ፣ ኣብታ ርእሳ። ልክዕ ዶ? ልክዕ ረኺብካያ። Thank you። ምድምሳስ ናደው እዚ ኣብ መጋቢት 1988 ማለት እዩ። እዋ። እዋ፣ ኣነ ካብ ፈለማ እንዲኻ ኬፍ ሂብካኒ ትመላለሳኻ እቲ ትሕዝቶኻ እዋ። ኣብ መወዳእታ ከም ትበፅሕ ሲ ርዱእ እዩ ነይሩ። እዋ። ግን ፍረዝጊ ኢልካ ይትደውል ድሕሪ ሕጂ መምህር ፍረዝጊ። መምህር ፍረዝጊ መን? ኤፍሬም። መምህር ፍረዝጊ ኤፍሬም። እንታይ ሳብጀክት ኢኻ ትምህር? ባዮሎጂ። ኦ፣ ባዮሎጂ። ጽቡቅ፣ ጽቡቅ። እሞ በቃ ደሓን እዩ። ባዮሎጂ ብዙሕ ምዚ ክነቕርቦ ዝጸናሕና ተኣሳሰር ኣይኮነን፣ ግን ኣብ ፖለቲካ ጽቡቅ ኣፍልጦ ኣለካ ማለት እዩ። ምንባብ እዩ እሱ፣ እንታይ ደኣ? ምንባብ ብሓቂ እሱ እዩ። መምህር ጠቒሙ ምዃንካ እዚ መጠረሽቱ። ትብልጩ፣ ዛትስ ዋይ ኣነ መምህር ዝብል ማዕርግ ሲ ቀሊል ኣይኮነን ክብለካ ጸኒሐ። ልክዕ፣ ልክዕ፣ ጽቡቅ ኣላ። መምህር ፍረዝጊ እንኳ ሓጎሰካ። ቴንክ ዩ፣ ቴንክ ዩ፣ የቐንየልና። ሱሌማን። እሺ፣ እሺ፣ ሰላም። ኣራይ። 6:60 ቀዳማይ ተዓዋቲ ናይ ሎም መደብና እዩ ማለት እዩ መምህር ፍረዝጊ። ዝኸበርኩም ተኸታተልቲ መደብና ብመደብ መልሲ ኣብ መስመር ከምታ ቀድም ኣብ ኩሉ ግዜ እንሕብሮ ማለት እዩ ብመንገዲ ደንደን ሚድያ ኣብ ዩቲዩብ ይፍኖ እዩ። ነቲ መደብ እውን ብዙሓት ሰዓብቲ ኣለውዎ። ክሳብ ከባቢ 100,000፣ 152,000 ዝበፅሕ ቁፅርታት ቀጻሊ ንዕዘብ ኢና። እቲ ኣብኡ ዝፀሓፍ ርእይቶታት እውን ሕልፍ ሕልፍ እንዳበልና ነቕርበልኩም ኢና። ንሕጂ ካብተን መፂአናና ዘለዋ ርእይቶታት ሙና ሰይድ ቅድሚ ሓደ ሰሙን ዝሰደደቶ ማለት እዩ። ማሻኣላህ ሱሌማን and ጴጥሮስ ጽቡቕ መደብ፣ thank you so much, keep going ኢላትና ኣላ። ነመስግነኪ ሙና ሰዒድ። ገነት መድሃነ ኣዝያ መሃሪት ዝረሳዕናዮ ተዘኻኽር መደብ የቐንየልና፣ ቀጽልዎ ደቂ ኤረይ ሓበን ኢላትና ኣላ። ነመስግነኪ ገነት። ኣዜብ ካሕሳይ ጽቡቕ ኣቀራርባ፣ ብፍላይ ከኣ ክልቴኹም ብሓባር ኮንኩም ምስራሕ ህድእ ኢልኩም ክትምልሱ እንከለኹም ከጸብቐልኩም ሰለስተ ሰኒ ኢላትና ኣላ። ኣዜብ ካሕሳይ ነመስግነኪ፣ ተቐቢልና ኢና ኣለና ሰለስተ ሰኒ። BM ሚድያ እውን ጽቡቕ መደብ እዩ፣ ኩሉ ግዜ ኢና ንከታተሎ፣ ቀጽልዎ ኢልና ኣሎ። ብልቢ ኢና ነመስግነኩም። ናብ ቴሌፎናት ናይ ተዓዘብቲ ክንሰግር ኢና ማለት እዩ። ሓራይ፣ ብዘይክኡ እውን ብቴሌፎን ዝመጻና ዝተፈላለየ ርእይቶታት ቴክስት እውን ዝሰዱልና ኣለዉ። ኣዚና ኢና ነመስግነኩም። ንምዕባለ እዚ መደብ እዚ ርእይቶኹም ኣይፈለየና። ናብ ቴሌፎን ክንሰግር ኢና። ሃሎ፣ መርሓባ፣ መደብ መልሲ ኣብ መስመር መን ክብል? ሄሎ። መርሓባ። ዳናይት ትበሃል። ዳናይት ካበይ? ካብ ኣስመራ። ካብ ኣስመራ። ካበይ ከባቢ? ኣኽርያ። ኣኽርያ። ኣብ ገዛውተይ። ኣራይ ዳናይት፣ ቁፅሪ ክንደይ ክገብረልኪ? ካብተን ቀሪበን ዘለዋ ቁፅርታት 2፣ 3፣ 4፣ 5 ኣለዋኺ፣ 8ን 10ን ከዓ። 5። ቁፅሪ 5። ኣራይ። ትከታተልያ ዲኺ እዛ መደብ? እዎ፣ እከታተል። ፈቲንኪ ትፈልጢ ዋላ ሎሚ ኢኺ ፋልማይ ክትኣትዊ ዘለኺ? እዎ፣ እፍትን ነይረ እምበር። ትፍትኒ ነይርኪ። እዎ። ሎሚ ረኺብክያ ኣለኺ? እዎ፣ ሎሚ ረኺበያ። ኣራይ፣ ኣብ ቁፅሪ ከመይ ኢኺ? እዋይ፣ ደሓን እየ። በቃ፣ ደሓን እየ ተልክስ ክንኣትዋ ኢና። ንኸይድ በል ናብቲ ሕቶ። ኣብ ሮማዊ ቁፅርታት፣ ሮማን ናምበርስ፣ ዘይርከብ ቁፅሪ ክንደይ እዩ? 0። ቅኑዕ መልሲ፣ ልክዕ ረኺብክያ፣ 0፣ ባዶ። ቧ፣ ክንደይ ደኣ ትቕልጥፊ ደኣ፣ ዋላ ኣብ ጎኒ ጸኒሑ ይሕግዝ ኣቢልኪ? ኖ፣ ኖ፣ ኣብዚ ኣለዉ ዝሕግዙኒ እምበር። ኣለዉ ዝሕግዙ። ሕጂ ንኣብነት ኣብ ቁፅርታት ግእዝ እውን ባዶ የለን። ንመጀመርያ ግዜ ኣብ ቅመራ ባዶ ዝኣተወ ስርዓት፣ ዘተኣታተወ ስርዓት ኣልጀብራ ይበሃል። ባዶ መበቆሊኡ እንታይ እዩ? ዓረባዊ ኣሃዝ እዩ። ኣራይ፣ ንቐጽል ዲና ዋላ 110 ብኣ ንመሳገን? ንቐጽል። ንቐጽል። ኣራይ፣ ኣብ ካልኣይ ደረጃ ሕቶታት ክንከይድ ኢና። 2፣ 4፣ 5፣ 7፣ 8፣ 9፣ 10 ኣለዋኺ። ቁፅሪ 9። ቁፅሪ 9። ኣራይ። ቀጥታ ኣብታ ሕቶ እየ ክወስደኪ፣ እዚኣ ኣብ ኢንትሮ የብላን፣ ቀላል እያ ትመስል እታ ሕቶ። ዓይነ ስውራን ዝጥቀምሉ ዓይነት ጽሕፈት እንታይ ይበሃል? ስሙ ካበይ ዝተወስደ እዩ? ብሬል። ካበይ ተወሲዱ? ካብ ግሪክ። ና፣ ኣይኮነትን። ኣጆኺ፣ እታ ብሬል ሒዝኪ ኣሎ። እታ ቴሌፎን ኣቕርብ ኣቢልያ፣ ጽቡቕ ጌራ ሰምዓኪ። ተርሕቕ እያ። ብቋንቋ እዩ ካበይ መፂኡ ማለት ድዩ? ዓይነ ስውራን ዝጥቀምሉ ዓይነት ጽሕፈት እንታይ ይበሃል? እቲ ስሙ ካበይ ዝተወስደ እዩ? ብሬል ዝብል ስምስ ካበይ ተወሲዱ? እዋይ። ካብ ናይ ላቲን ማለት ድዩ? እንድዒ፣ ከመይ ምዃኑ እታ መልሲ ምስ መጸት ጥራይ ኢና ክንሪኣ። ፍሬንች። ካብ ፍሬንች? ካብ ፍሬንች። ሕጂ ግን ስሙ ካበይ ዝተወስደ ይብለክ ኣለኹ። ካብ ቋንቋ ፍሬንች፣ ካብ ቋንቋ ፈረንሳ ኣይኮንኩን ዝብለክ ዘለኹ። ስሙስ ካበይ ተወሲዱ? ብሬል ዝበሃል ሰብ እዩ። ብሬል ዝበሃል ሰብ እዩ። እወ። እንታይ እዩ ዜግነቱ? ፈረንሳ ዶ ኢልክ ነርኪ? ፈረንሳዊ ከይከውን። ከይከውን። እስከ መልሲ እሞ ክንሪኣ፣ ሽዑ ፍርዲ ክትሰምዒ ኢኺ ማለት እዩ። ብሬል ይበሃል። ካብቲ ዝመሃዞ ሰብ ፈረንሳዊ ሉዊስ ብሬል ዝተዋህበ ስም እዩ። ዝተማህዘሉ ዓመት ድማ 1824 እዩ። ባዕሉ እቲ ብሬል ዝበሃል ሰብ፣ እዚ ሉዊስ ብሬል፣ ገና ወዲ 3 ዓመት ከሎ እዩ ሓንቲ ዓይኑ ተሃሪማ፣ ዳሕራይ ሓንቲ እውን ረኽሲ ገይራ፣ ዓይኑ ምስ ዖረ፣ እንዳዓበየ ምስ መጸ ዝመሃዞ ስራሕ ምዃኑ ክሳብ ሎሚ ኸኣ ብሽሙ ይጽዋዕ ኣሎ ማለት እዩ። ዝተማህዘሉ ዓመት ክንደይ ኢለኪ? 1824። መሊስኪ ኣለኺ፣ እንታይ ደኣ ዘይትሕጎሲ ደኣ? እዋ፣ ዳናይ። ደንጉየኪ ምሽ ከምኡ ምባል ደንጉየኪ? መሊስኪያ እንዲኺ እሞ 330 ኣለኪ። ተመሳጊንና ዶ ንውጻእ ወይስ ንቐጽል? ኖ፣ ኖ፣ ክንቀጽል ኢና። ንቐጽል። ቁጽሪ ክንደይ ክገብረልኪ? ክንደይ ኣሎ? ክልተ፣ ሰለስተ፣ ኣርባዕተ፣ ሓሙሽተ። ክሳብ 10 ነጻ ኣሎ፣ ካብ ክልተ ጀሚርኪ። ኦኬ፣ ሽዱሽተ በ። ቁጽሪ ሽዱሽተ። ንኺድ በልና ናብታ ሕቶ። ኤርትራ ምስቲ ካብ 23 ሓምለ ክሳብ 8 ነሓሰ ዝተኻየደ ውድድር ኦሎምፒክ ቶክዮ ሓዊስካ ክንደይ ግዜ ኣብ ውድድራት ኦሎምፒክ ተሳቲፋ ኣላ? ዓመተ ምህረት ጥቐሲ። ሳልሳይ እያ። ብርትዕ ኢላ እያ እታ ሕቶ። ደሓን ኢኺ፣ 110 እኳ ኣለዋ ክንደን ጥራይ ክትወፅን ኢኺ። ሒዝኪ ክትከዲ። ሽዱሽተ ግዜ። ሽዱሽተ ግዜ። ጽቡቕ። ዓመተ ምህረት ጥቐስ ትብል ኣላታ ዶ? ካብ 2000? ካብ ሕጂ ማለት እዩ። 2000? 2020 ናይ ቶክዮ። እዋይ፣ እዚ ሕሹኽሹኽ ዝብለኪ ዘሎ፣ እታ ቴሌፎን ተትብዮ ምሓሸ ነይሩ ባዕሉ። ድምፁ እንታይ እዩ ኮይኑ ደይዛረብ ባዕሉ? እዋ፣ ናይ ስፖርት እንድያ። ናይ ስፖርት ንዖም እያ ትምልከታ። ደቂ ተባዕትዮ እዩ ናይ ስፖርት። 2000 ሓራይ ኣብ ሲድኒ። ድሕሪኡ? 2004። ድሕሪኡ? 2008። ኣበይ ነይሩ እሱ? ኣብ ቤጂንግ። ቤጂንግ። ሓራይ። 2012? 12 ኣብ ለንደን። ኣብ ለንደን። 16ን ሪዮ ማለት። ሪዮ ማለት እዩ። ሓራይ። 20ን ከዓ ቶክዮ። ቧ፣ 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 ቧ። ኣንበሳ፣ ኣንበሳ፣ ኣንበሳ። ቅኑዕ መልሲ ረኺብኪ ኣለኺ። ልክዕ እሰነን ሽዱሽተ ግዜ፣ 2000 ኣብ ሲድኒ ኣውስትራልያ፣ 2004 ኣብ ኣቴንስ ግሪክ፣ 2008 ኣብ ቤጂንግ ቻይና፣ 2012 ኣብ ለንደን ብሪጣንያ፣ 2016 ኣብ ሪዮ ዲ ጀኔሮ ብራዚል፣ 2020 ድማ ኣብ ቶክዮ ጃፓን። መቸም ተሓጋጊዝኩም መሊስኩማ ወሲድኩም ኣለኹም ግቡእኩም 660። እንኳዕ ሓጎሰኪ ዳናይት ካብ ኣኽርያ። Thank you. ኣረ ግዜና ምእካል እያ። ናይ መወዳእታ ቴሌፎን ሓንቲ ክንቅበል። ሃሎ፣ መልሲ ኣብ መስመር። ሃሎ። መርሓባ። መርሓባ ስሌ። መን ክብል? ሳይሞን ይበሃል። ካበይ ትብል ኣለኻ ሳይሞን? ካብ ሰንበል። ካብ ሰንበል። ሓራይ፣ ንኸይድ በልና ኣብ ሕቶ። እሺ፣ ሓራይ። ክልተ፣ ሰለስተ፣ ኣርባዕተ ኣለዋኻ፣ ሸሞንተን 10ን ከ? ኣርባዕተ። ኣርባዕተ። ሓራይ። ንኸይድ ናብታ ሕቶ፣ ግዜ ኣኺላ ስለ ዘላ ቅልጥፍ ቅልጥፍ ኢለ ከእትወካ እየ። ስእሊ ሞናሊዛ ዝቐበአ ውሩይ ሰኣሊ መን ይበሃል? ሊዮናርዶ ዳቪንቺ። ቅኑዕ መልሲ፣ 110። ኢጣልያዊ ሊዮናርዶ ዳቪንቺ። ጽቡቕ። ከመይ ኢኻ፣ ትቕጽል ዶ? እወ፣ ንቐጽል። ንቐጽል። ካልኣይ ደረጃ ሕቶታት ንኸይድ። ቁጽሪ ክንደይ ክገብረልካ? 2፣ 4፣ 5፣ 7፣ 8፣ 10። ትቐጽል። 4። 4። ንኺድ ናብ ሕቶ። ሓይሊ ፈረስ ዝበሃል መዐቀኒ እንታይ ይዕቅን? ሓደ ሓይሊ ፈረስ ክንደይ ማለት እዩ? ሓደ ሓይሊ ፈረስ ክንደይ መዐቀኒ? እዋ። ሓይሊ ፈረስ ዝበሃል መዐቀኒ እንታይ ይዕቅን ኢልና ኣለና። ቅድም ነዚኣ ኣጽፍፋ። ሓደ ሓይሊ ፈረስ ክንደይ ማለት እዩ ኸዓ ኣብታ ካልኣይቲ ንኣቱ ማለት እዩ። ሓደ ሓይሊ ፈረስ ክንደይ? እዋ፣ ሓደ ሓይሊ ፈረስ ክንደይ ማለት እዩ? ሕጂ እታ ቅድሚኣ ግን ሓይሊ ፈረስ ዝበሃል መዐቀኒ እንታይ ይዕቅን እያ ተገድሰካ። ሓይሊ ፈረስ ናይ ፍጥነት? ፍጥነት? ናይ ፍጥነት መዐቀኒ ይመስለኒ። እዋ፣ መስለኒ ድያ? ኦኬ፣ ዝበሃል እንታይ? ናይ ፍጥነት እያ። ሓይሊ ፈረስ፣ ሓይሊ ናይ ፍጥነት እንዲ? ናይ ፍጥነት ኮይኑ ክንደይ ማለት እያ ትብለላ? እዋ፣ ሓይሊ ፈረስ ዝበሃል መዐቀኒ እንታይ ይዕቅን ኢለካ። ሓደ ሓይሊ ፈረስ ክንደይ ማለት እዩ? ብምንታይ ማለት ሕጂ? ኣብ ምንታይ ተኸይድና ደኣ እሞ መልሲ ክነግረካ እየ ማለት እኮ እዩ፣ ሳይሞን። እዋይ። ሓይሊ ፈረስ ዝበሃል መዐቀኒ? እሞ ፍጥነት ይዕቅን? ናይ ጉልበት፣ ናይ ጉልበት እዩ። ሓይሊ ፈረስ ናይ ጉልበት እዩ። ኮርሶ ትኣቱ ዶ ኮርሶ? ኮርሶ ናይ መካይን ርኢኻ ትፈልጥ ዶ? ኣብዚ ውድድር ዝገብርዎ ናይ መካይን? ካታጎሪ ገለ ገለ ኩሉ ማለት እዩ? እወ፣ ኣብቲ ካታጎሪ ሕጂ እንታይ ኢሎም ይመቕልወን ነተን መካይን? ብሲሲ ገለ ዕቁኖ። እወ፣ እሞ ሕጂ እንታይ ማለት እዩ? ፈረስ። እንታይ ማለት እዩ እሞሱ? ኦኬ፣ ሲሲ መዐቀኒ ማለት እዩ ንሱ ድዩ ሓይሊ ፈረስ? እንድዒ፣ ከምኡ ማለት ድዩ? ኣታ እዚኣ ሰምፂዋ ነይሩ። እሞ ኣምፅያ ነይረ፣ እትየካ እንድየ ግን ቆብ ደየበልካኒ፣ ዳርጋ መሊሰልካ እንድየ ነይረ። ግዜ ኣኺላትና ኣላ፣ ግዜ እውን ኣኺላ ኣብሉ ኣለዉ ስቱድዮ። 10 ሰከንድ ክበካ እየ፣ 10 ሰከንድ። እሞ ጀሚርና ኣለና፣ ትቆፅር ኣላ። 1000 ሲሲ ዶ ምኾን ኣሎ? 1000 ሲሲ? 1000 ሲሲ ኣይኮነትን። ግዜ እውን ኣብ ምእካላ እያ ሳይሞን። ናብታ መልሲ ክንከይድ ኢና። ግዜ ኣኺላ ኣላ። እታ መልሲ እውን ድሮ ወፂኣ ኣላ። ሓይሊ ረኣያ፣ ሓይሊ ፈረስ ዝበሃል መዐቀኒ እንታይ ይዕቅን እንተኢልና፣ ሓይሊ ናይ ሞተረታት ይዕቅን። ኦኬ፣ ሓይሊ ሓደ ሓይሊ ፈረስ ማለት 75 ኪሎ ግራም ክብደት ኣብ 1 ሰከንድ ን1 ሜትሮ ከልዕል ዝኽእል ማለት እዩ። ንፅርቲ ድያ? ንፅርቲ፣ ንፅርቲ እያ። በቃ። ሳይሞን፣ ኣይተዓወትካን፣ ይቕሬታ፣ ናይ መወዳእታ ደዋሊ ኢኻ ነይርካ። ስለ ምድዋልካ ነመስግን። ኣብ ቀጻሊ ደዊልካ ክትዕወት ተስፋ ንገብር። የቐንየልና። እምበኣር ከዚ ዝኸበርኩም ተኸታተልቲ መደብና፣ መደብ መልሲ ኣብ መስመር ኣብዚ ዛዚምና ኣለና። ስለ ምክትታልኩም ኣዚና ኢና ነመስግን። ዝመጽእ ዘሎ ሰሙን ብኻልእ ሕቶታት ንመጽእ ኢና። ክሳብ ሽዑ ሰላም።